እታ ናይ መጀመርያ ፈተና ቅትለት ህይወቱ ዝስሓተቶ ጥይት ንመላእ ህዝቢ ቡርኪና ፋሶ ሓደ ገበረቶ። ኣብ ኦዋጋዱጎ ዋና ከተማ ቡርኪና ፋሶ ጽምዋ ዝዓሰዶ ለይቲ እዩ ነይሩ። እታ ዋና ከተማ ኣብ ትሕቲ ከዋኽብቲ ደቂሳ ኣብ ዝነበረትሉ ሰዓት ከቢድ ሓደጋ ኣብ ልዕሊ ፕሬዚደንት ካፒቴን ኢብራሂም ትራኦሬ ግን ኣንጸላልዩ ነበረ። ሰብ ዝጸዓና ዓበይቲ ወተሃደራዊ መካይን ኣብ ትሕቲ ብርሃን ወርሒ ቀስ ኢለን ይንቀሳቐሳ ነበራ። ኣብ ውሽጢ ሓንቲ ካብተን ወተሃደራዊ መካይን ካፒቴን ኢብራሂም ትራኦሬ ነበረ። ብዙሓትን ተመሳሰልትን ብተወሳኺ ድማ ኣብ ንኡሽተን ርሕቐት ቦታ እናቀያየራ ይኸዳ ስለ ዝነበራ እቶም ሃንደበት ተኹሲ ዝኸፈቱ ነታ ካፕቴን ዝነበረላ መኪና ፎልዮም ንበይና ጥቃት ከብጽሑላ ይከኣሉን። እዚ ዝኸውን ዘሎ ፕሬዚደንት ካፒቴን ኢብራሂም ትራኦሬ መሪሕነት ፕሬዚዳንት ቡርኪና ፋሶ ካብ ዝቕበል ድሕሪ ውሱናት ኣዋርሕ ነበረ። ካብ ብዙሓት ሙከራታት ጥይት ካፒቴን ኢብራሂም ትራኦሬ ዝነበረላ ኮንቮይ ወተሃደራዊ መኪና ሓንቲ ጥይት ንመኪኑ ወቅዐት። ምንም ዝተለወጠ ነገር ግን ኣይነበረን። ቅድሚ ነዊሕ ሕልሙ ናብ ተግባር ምሽራፉ ህይወት ካፒቴን ኢብራሂም ትራኦሬ ብሓፂሩ ንምውዳእ ዝዓለመ ፈተነ ቅትለት ነበረ። ክሳብ ሕዚ ብዙሕ ፈተነ ቅትለት ዝተገበረሉ ፕሬዚደንት ካፒቴን ኢብራሂም ትራኦሬ ኣይሰመረሎምን እምበር ብናይ ቀረባ ቤተሰቡን ጋርድታቱን እዮም ክቅምጽልዎ ክድልሉ ዝሞከሩ። ብጓልን ንኡ ሓፍቱን ከይተረፈ እዮም ክቅምጽልዎ ዝሞከሩ። ክቐትልዎ ፈቲኖም እዮም። ንምንታይ ንዝብል ብዙሓት ተንተንቲ ፖለቲካ ዘን ሕዝን ንጠቕሰን 5 ዓበይቲ ኣጀንዳታት ኣብ ቀረባ ግዜ ከም ዘፈጽም ኣብ ዋና ከተማ ሃገር ህዝቢ ኣኪቡ ድሕሪ ምምዳሩ ነይሩ። ካፒቴን ኢብራሂም ትራኦሬ እንታይ እዩ መዲሩ? ካብተን 5 ሓንቲ ምስ ናትና ቻናል ሞያን ስለትኸይድ ኢና ክነቕርብ ዝደለና። እዚ ኣልፋ ሄልዝ ዩቲዩብ ቻናል እዩ። ነዚ ቻናል ሓደሽቲ ዝኾንኩምን ክሳብ ሕዚ ሳብስክራይብ ዘይገበርኩምን ሳብስክራይብ ብምግባር ቤተሰብ ይኹኑ። ናብ ካልኦት ንክበጽሕ ድማ ሼር፣ ላይክ፣ ኮሜንት ንግበር። እተን 5 ዓበይቲ ኣጀንዳታት ከም መንግስቲ ናይ ቀረባን ነዊሕን ትልሚ ወፂኡለን ናብ ተግባር ንምእታው ኣብ ምድላው ዝነበረለን ኣጀንዳታት ዝስዕባ እየን። ቀዳማይ ንቡርኪና ፋሶ ይገዝእዋ ዝነበሩ በዓል ኣሜሪካን ሃገራት ኣውሮፓን በተለይ ድማ ፈረንሳይ ካብ ቡርኪና ፋሶ ጠቕሊሉ ከም ዘውፀን ቃል ብምእታው። ካልኣይ ክባራትን ዓበይትን መዓድናት ቡርኪና ፋሶ ካብ ዓዲ ከም ዘይወፁን እንተወፂኡ እውን ንጥቕሚ ህዝቢ ቡርኪና ፋሳውያን ከም ዝውዕል ቃል ብምእታው። ኣብ ሳልሳይ ዘሎ እቲ ሕዝቢ ስፍሓት እንሪኦ ሄልዝ ኬር ኢምፕሩቭመንት ኦፍ ቡርኪና ፋሶ እዩ። ረብዓይ ምጥንኻርን ምዕባይን መናእሰይ ብውሽጣዊ ዓቕሚ ቡርኪና ፋሶ ኣብ ቡርኪና ፋሶ ዘሎ ዕደና መዓድን ንመናእሰይ ተሃገር ከም ዝውዕልን ዕድል ከም ዝህብን። ሓምሻይ ስራሕቲ ግብርና ንመናእሰይ ቡርኪና ፋሶ ኣብ ቀዳማይ ዙር ካብ ሙሉእ ቡርኪና ፋሶ 100,000 መናእሰይ ኣሰልጢኑ ናብ ስራሕ ኣእትዩ ክሳብ 2027 ድማ ሙሉእ ብሙሉእ ኣሰልጢኑ ንኽውድእ ቃል ኣብ ዝኣተየሎም እዋን ነይሩ። እቲ ቅድሚ ካፒቴን ዝነበሩ መራሕቲ ቡርኪና ፋሶ ዘይሕሰብን ዘይድፈርን ዝመስል ዝነበረ ግን ድማ ኣብ ልቢ ኩሉ ህዝቢ ቡርኪና ፋሶ ዝነበረ ነገር ንምግባር ቃል ኣብ ዝኣተወሉ መደር ኣብ ዘስምዐሉ ሰዓት እዩ ነይሩ። ግዕዝናን ብልሹ ኣሰራርሓን ከም ዝጽየፍ ኣጥሪሩ ስለ ዝመደረ ፍሉይ መሰላት ህዝቢ ቡርኪና ፋሶን ድምፂ ንዘይነበሮም ድምፂ ክኾኖም ስለ ዝጀመረን ደሞሶ ሞያ ጥዕናን በተለይ ነርስታትን ሚድዋይፍን መምሃራን ወተሃደራትን ካብ ዝነበርዎ ብዕፅፊ ስለ ዝወሰኸ ተስፋ ንዘይነበሮም ሚልዮናት መናእሰይ ብተስፋ ስለ ዘነቓቕሐን ንስደት ተዳልዮም ዝነበሩ ኣብ ዓዶም ሰሪሖም ከም ዝልወጡ ብተግባር ክርኢ ስለ ዝጀመረን ዕጫው ቅትለት ንክኸውን ወሲኖምሉ ኣይተሳኻዐሎምን እምበር ንሶም ፈተነ ቅትለት ኣብ ዝምክሩሉ ምስ ህዝቡ ዘለዎ ርክብ እናጠንከረን እናተፈትወን ክኸይድ ይገብሩ ኣለዉ። ብሂወት ብዝወፃ ቁፅሪ እተን ቃል ዝኣተወለን 5 ዕማማት ንምስኻዕ ደጊሙ ቃል ንኽኣቱ ዓብዪ ዕድል ይፈጥሩሉ። ጥራሕ ዘይኮነስ ንጥዕናን ክንክንን ፍትሕን ክብርን ህዝቢ ቡርኪና ፋሶ ካብ ዝኾነ እዋን ንላዕሊ ቆሪፁ ተላዒሉ ኣሎ ፕሬዚዳንት ካፒቴን ኢብራሂም ትራኦሬ። ንህዝቢ ቡርኪና ፋሶ ብመናእሰይ ካፒቴን ኢብራሂም ትራኦሬ ንምቕያር ዝነበሮ ተልእኾ ከምዝዩ ጀሚሩ። ኣብ ምቾት ዘይኮነስ ኣብ ሓደጋ ብድሌት ስቕታ ዘይኮነስ ብጥይትን ፈተነ ቅትለትን እዩ መሪሕነቱ ዝተቐበለ። ካብታ ህሞት ጀሚራ ግን ቡርኪና ፋሶ ሓደ በሊሕ መንእሰይ መራሒ ክለዓል ትዕዘብ ጀሚራ። ለውጢ ድማ ብተግባር ክትርኢ ተንቀሳቒሳ ኣላ። ፕሬዚደንት ካፒቴን ኢብራሂም ትራኦሬ ኣብ ምቕያር ስርዓትን ክንክን ጥዕና ቡርኪና ፋሶ ክሳብ ሕዚ ዝገበሮ ሙሉእ ጉዕዞ ነዚ ስዕብ ይመስል። ኣብ ታሪክ ቡርኪና ፋሶ ንሓንቲ ትካል ጥዕና ሓንቲ ኣምቡላንስ ልዕሊ 20 ቲማት ናብ ሪሞት ኤርያ ዝንቀሳቐሳ ተንቀሳቐስቲ ክሊኒካት ምስ ሙሉእ ሕክምናአንን መሳርሕአንን ማይነር ኦኣር ዝሓወሰ መብራህቲ ዘይነበረን ኣብ ገጠር ዝርከባ ጥዕና ጣብያታትን መብራህትን ዓበይትን ብፀሓይ ዝሰርሓ ናይ ክታበት ፍርጅን ብምትእትታው ወፍሪ ልገሳ ደም ብምትእትታው ምስፍሕፋሕ ሆስፒታላት ለውጥ ዘምጽእ ደሞዝን መንበር ገዛን ጥቕማጥቕምን ንሰራሕተኛን ቤተሰብን ሰብ ሞያ ጥዕና ቡርኪና ፋሳውያን እዚ ኩሉ ተኣምራዊ ለውጢ ኣብ ውሽጢ ሓፂር እዋን ዝሰኻዕ ዘሎ ኣብታ ሓደ እዋን ብብድሆታት ዓበይቲ ፀገማትን ክንክን ጥዕና ዝተሃሰየት ሃገር ቡርኪና ፋሶ እዩ።
ፕሬዚደንት ካፒቴን ኢብራሂም ትራኦሬ ታሪክ ዳግማይን መጽሐፍን ቅድሚ ዘሰግምዎ ተግባራት ካብ ዝፈርሰ ሆስፒታላት ክሳብ ዘመናዊ ክሊኒካት ካብ ትሑት ደሞዝ ዝኽፈላ ነርስታት ክሳብ ስልጣን ዘለዎም ሰራሕተኛታት ክንክን ጥዕና ከብፅሕ ኣብ ተግባር ዘሎ ብሉፅ መራሒ ቡርኪና ፋሶዊ እዩ። እዚ ዛንታ ናይቲ ኣብ ነፍሲ ወከፍ መዓልቲ ህይወት ዝቕይር ዘሎ ተባዕ መራሒ መንግስቲ ሃገር ቡርኪና ፋሶ ፕሬዚደንት ካፒቴን ኢብራሂም ትራኦሬ እዩ። ስርዓት ክንክን ጥዕና ቡርኪና ፋሶ ቅድሚ ፕሬዚደንት ኢብራሂም ትራኦሬ ማለት እውን ቅድሚ 2022 ስርዓት ክንክን ጥዕና ቡርኪና ፋሶ ኣብ ኣፍ ደገ ምፍራስ እዩ ነይሩ። ውሕዳት ኣምቡላንስ ዝነበሩለን እተን ዝነበራ እውን መራሕቲ ጣብያ ዝጥቀሙለን ጥራሕ እየን ነይረን። ኣብ ገጠራት ዝነበሩ ብዙሓት ሕሙማት ቅድሚ ናብ ሆስፒታል መብፅሖም ዝሞትላ ንኽታበት ዝኸውን ዝሑል ሰንሰለታዊ ስርዓት ብሰንኪ ብተረጋጋሚ ቁራፅ ሓይሊ ኤሌክትሪክን ስእነት ፍሪጅን ዝበላሸውላ ደም ምልጋስ ከም ነውሪ ዝረአየላን ደም ዝሽወጠላን ዝነበረት ዓዲ ቡርኪና ፋሶ ጥዕና ጣብያታት ብመረረት ኑሮ ሓኻይምን በዝሒ ሰራሕተኛን ዝሳቀይላ ተሰዲቶም ዝኸዱላን ቡርኪና ፋሶ ትሑት መድሓኒትን ናውቲ ሕክምና ናብ ዝርከበላን ውሕዳት ትካላት ጥዕና ዝነበራ ቡርኪና ፋሶ ነርስታትን ሓኻይምን ዝሐሸ ደሞዝ ናብ ዝረኽብሉ ጎረባብቲ ሃገራትን ኣውሮፓን ዝስደዱላ ቡርኪና ፋሶ እዚ ኩሉ ኣብ ሴክተር ጥዕና ጥራይ ዝነበረ ቅልውላው ዝሓዘት ሃገር እዩ ተረኪቡ ካፒቴን ኢብራሂም ትራኦሬ። ኣብ ወርሒ ጥቅምቲ 2022 ካፒቴን ኢብራሂም ትራኦሬ ፕሬዚደንት ቡርኪና ፋሶ ኮይኑ መጻ ወዲ 34 ዓመት ኮይኑ ከሎ ብዙሓት እንታይ ክገብር ከም ዝኽእል ይጠራጠሩ ኣብ ዝነበሩሉ ኣብ ክንዲ ዝዛረብ ግን ተዋሲኡ ናብ ተግባር ቀይሩን ናይ መጀመርያ ጥዕና ተንከፍ መደረኡ ዝስዕብ ገበረ። ሰራሕተኛታት ጥዕናና ዝሳቀዩላን ህዝብና ክከላኸሎም ብዝኽእል ሕማም ዝሳቀዩላ ብቐሊሉ ክንሕና ክኣለ ሰኣን ዘመናዊ ሕክምና ዝሞተላ ሃገር ኣብ ስልጣን ዘመናዊ ኣይክትህልውን እያ። ካብታ እዋን እቲኣ ጀሚሩ ድማ ቡርኪና ፋሶ ንዓመታት ሪኣቶ ዘይትፈልጥ ጽቡቓትን ህዝቢ ማእኸል ዝገበሩ ጽገናታት ሆስፒታልን ሓደሽቲ ጥዕና ጣብያታትን በብከባቢኡ ኣብ ምስራሕ ናብ ሸበልበል ኣቶ ብትራንስፖርት ብልሽት ህይወት ሰብ ክሓልፍ የብሉን ኢሉ ብቅድሚ ጽጋንን ምስራሕን ጽርግያታት ዝሓመመ ሰብ ዓዱ ተሓኪሙ ክድሕን ምርኣይ ህዝቢ ቡርኪና ፋሶ ምርኣይ ጀመረ። ሓደ ካብቶም ቀዳሞት ስጉምቲ ኣምቡላንስ ምግዛእ ነበረ። ገበሮ ድማ ሓደ ሕሙም መኪና ስለዘየለ ጥራይ ክመውት የብሉን ኢሉ ኣብ መላእ ሃገር ብጣዕሚ ብዙሓት ኣምቡላንስ ምትእትታው ጀመረ። ሞተር ሳይክል ኣምቡላንሳት ናብ ርሑቕ ከባቢታት ተላኢኸን ናብ ጥዕና ትካል ኣብ ሰዓት ሕሙም ከብፅሓ ጀመራ። ሞባይል ተንቀሳቃሲ ክሊኒካት ተበግሱ ኣበጊሱ ናብ ርሑቕ ማሕበረሰባት ዝጓዓዛ ነርስታትን ሓኻይምን መድሓኒታትን ዝዓጠቓ ናይ ጽዕነት መካይን ኣዳልዩ ክበፅሐሎም ጀመረ። እተን ተንቀሳቀስቲ ኣሃዱታት ቅድሚ ሕዚ ሓኪም ከይድዎም ዘይፈልጡ ከባቢታት ብምኻድ ንዝሓመሙ ምሕካም ጀመራ። መዓልታዊ ህይወት ደቂ ሰባት ምድሓን ድማ ኣጀንዳን ገይረን ምንቅስቃስ ገበራ። ካሊእ ጥዕናዊ መደረ ፕሬዚዳንት ኢብራሂም ትራኦሬ ዝትካእ ደም ኣብ ሰውነትካ ሒዝካ ደም ንዘድልዮ ሓደ ሰብ ንኽነብር ምኽንያት ኩን ዝብል ነበረ። ኣብ ማእኸላት ደም ባንክን ተንቀሳቐስቲ ኣሃዱታትን መእከቢ ደምን ወፍሪ ገይሩ ባዕሉ መርአያ ኮይነን ከም ባህሊ ደም ክልግስ ገይሩ። ኩል ግዜ ባዕሉ በቢ3 ወርሒ ደም ከም ዝልግስ ቃል ብምእታው ብዙሓት ቃል ከኣቱ ገይሩን በዝሒ ለገስቲ ደም ትካላት ደም ባንኪ ክጨናነቑን ገበረ። ሆስፒታላት ብመሪሕነት ማሕበረሰብ ምንቅስቃሳት መናእሰያትን ዝድግፍ ወርሓዊ ምርመራ ደም ከካይዳ ጀሚረን። ንመጀመርታ ግዜ ኣብ ገጠር ዝርከባ ደቂ ኣንስትዮ ዝወልዳን ደም ዘድልየን ኣብ ቀረበ እንክረኽባ ብምግባር ብሰንኪ ስእነት ደም ዝሞታ ዝነበራ ኣዴታትን ህፃናትን ምድሓን ምርኣይ ድማ ልሙድ ተግባር ኮነ ኣብ ሃገረ ቡርኪና ፋሶ። እዚ ኣብቲ ሓደ እዋን ሞት ኣዴታትን ህፃናትን ልዑል ዝነበረላ ሃገር በቲ ተባዕ መንእሰይ ፕሬዚዳንት ካፒቴን ኢብራሂም ትራኦሬ ስጉምቲ ግን ተግባራዊ ክኸውን ጀመረ። ኩሉ ዞባ ዘመናዊ ሆስፒታል ይግብኦ ድሒሩ ብዝኣተወ ቃል መሰረት ድማ ነተን ዝነበራ ሆስፒታላት ኣስፊሑ ብሓደሽ ተሃኒጹን ቤተ ፈተነታት ክውስኽ ገይሩን ኩለን ሆስፒታላት መጥባሕቲ ክስፋፍሐልን ዓዲሉን ክምፍ ወሊድ ዘለውን ሓደሽ ሆስፒታላት ክሃንጽ ጀመረ። ትኩረት ኣብ ምህናፅን ዞባዊ ሆስፒታላት ኣብ ልዕሊ ማእኸላት ርእሰ ከተማታትን ዝህሉ ጸቕጢ ዝቕንስ ገይሩ። ኣብቲ ብግጭት ዝተሃሰያ ከባቢታት እውን እንተኾነ ህንፀት ደው ኣይበለን። ንሱ ከምዚ ኢሉ ኣብ ውግእ ይኹን ኣብ ሰላም ዘሎ ዜጋታትና ፖለቲካዊ መለኻኽትኦም ድሌት ይኹን ብነፃነትን ክሕከሙ ድልዋት ክንኸውን ኣለና ብዝበሎ መሰረት ኩሎም ኣብ እዋን ጦርነት አንጻሩ ተሰሊፎም ዝነበሩ ነፃነትን ክሕከሙ ጀመሩ። ነቶም ህይወት ሰብ ዘድሕኑ ሰባት ማለት እውን ሰብ ሞያ ጥዕና ሓይሊ ሰብ ብምውሳኽን ኣብ 2024 ደሞዝ ኩሎም ኣገልገልቲ መንግስቲ ብ50% ክውስኽ ገበረ። ካፒቴን ፕሬዚደንት ኢብራሂም ትራኦሬ ስለ ሰብ ሞያ ጥዕና እንትዛረብ ሰራሕተኛታትና ክንክንን ጥዕናን ሃገራዊ ሃብቲ እዮም ኢሉ እዩ ዝገልጾ። ድሕሪ ወሰኽ ደሞዝ 2024 ነርስታት ከከም ደረጃኦም ክሳብ $1,000 ኣብ ወርሒ ተመሳሳሊ መዋልዳ ነርስ ካብ 800 ክሳብ $1,000 ብወርሒ ሕጂ ሓኻይም ልዕሊ 1,200 ወርሒ ክረኽቡን ከለዉ ብተወሳኺ ንስድራቤት ሰራሕተኛታት ክንክን ጥዕና ናይ መንበሪ ኣባይቲ ሓገዝ ናይ መጓዓዝያ ኣበልን ከምኡውን ነፃ ኣገልግሎት ጥዕና ክረኽቡ ብካቢኑ ወሲኑ ተግባራዊ ክኸውን ገይሩ ኣሎ።
نزي ኣብ ተግባር ንኽውዕል ድማ ዝወሰነ ደፋር ውሳነ ናይ ሚኒስትራትን ኣባላት ባይቶን ብ30% ደሞዝ ክንክብ ብምግባር እዩ። ካብ ኣባላት ካቢኔ ሚኒስትራትን ደሞዝን ትቐንስ ነዚ ሃገር ንመስዋዕቲ ክዳሎ ዘለዎ ካባና እዩ ብምባል እዩ ውሳነኡ ዘዕረፈ። ኣብ ውሽጢ 2 ዓመት ጥራይ ስርዓት ጥዕና ቡርኪና ፋሶ ፍሉጥ ክዓቢ ገይሩ ህዝቢ ብጥዕንኡ እናተሓለየሉ ብተግባር ክርኢ ጀሚሩ። ደቂ ኣንስትዮ ብቐሊል ክድሕናን ብጥዕና ደቀን ክሓቕፋን ጀሚረን። ህፃናት ክታበት ኣብ ግዚኡ ክወስዱን ሞት ህፃናት ክቕንስን ገይሩ ኣሎ። ቅድሚ ኢብራሂም ትራኦሬ ካብ ዓዲ ተሰዲድቶም ዝነበሩ ሓኻይም ካብ ወፃኢ ናብ ዓዶም ክምለሱ ጀሚሮም ኣለዉ። ናይ ገጠር ክሊኒካት ድሕሪ ሕጂ ባዶ ህንፃታት ኣይኮነን፣ ሙሉእ መድሓኒትን ሕክምና ናውትን ኣለወን። ሞራል ሰራሕተኛታት ሓኻይም እውን ልዑል ኮይኑ እዩ። ሕጂ ሰራሕተኛታት ክንክን ጥዕና ዋጋ ከም ዘለዎም ክኽበሩን ዕቁባ ከም ዘለዎም ክስምዖምን ጀሚሩ ብሞራል ስራሖም ጀሚሮም ኣለዉ። እቲ ህዝቢ ድማ ነዊሕን ጥዑይን ህይወት ምንባር ጀሚሩ ኣሎ። ፕሬዚደንት ካፒቴን ኢብራሂም ትራኦሬ ንህዝቢ ምንባር እንታይ ከም ዝኾነን ሓቀኛ መርሒነት እንታይ ከም ዝመስልን ንዓለም ብተግባር ዘርኢ ዘሎ መንእሰይ መራሒ እዩ። ብመደረታትን ብሓይል መግለጽታትን መንግስትነት ከም ዘይሰርሕ ብተግባር ኣርእዩ። ንመክሰብ ከይኮነስ ንኽብሪ ህዝቢ ትሒትካ ህዝብኻ ክልዕል መንግስትነት ምርካብ ዓብዪ ኣብነት እዩ። ፕሬዚደንት ካፒቴን ኢብራሂም ትራኦሬ ኣብ ውሽጢ 2 ዓመት ጥራይ ስቃይ ናብ ምድሓን፣ ካብ ሞት ናብ ህይወት፣ ካብ ምስዳት ናብ ዓድኻ ሰሪሕኻ ምልዋጥ፣ ካብ ብሞያኻ ተስፋ ምቑራጽ ሓኪም ብምዃንካ ጥራሕ ተስፋ ክረኣይካ ዝገበረ ብሉፅ መንእሰይ መራሒ እዩ ፕሬዚደንት ካፒቴን ኢብራሂም ትራኦሬ። ቅድሚ ኩሉ ጥዕና እዩ ኢሉ ዝፍክርን ቅድሚ ዝኾነ ነገር ጥዕንኡ ክሕለወሉን ኣምላኹና ልመነ ዝውዕል መራሒ ዓድና ግን ንሰብ ሞያ ጥዕና ከም ዘመናዊ ባርያ ቆፂሮም ከደናግርዎ ይውዕሉ ኣለዉ። ህዝቢ ኣብ ሰብ ሞያ ጥዕና ተስፋ ቆሪፁ ሆስፒታላት ተዓፅየን ወላዳት እናተመለሳ ሰብ ሞያ ጥዕና ዕሽሽ ኢሉ ከም ዘይረኣየ ክኸውን ይሞክር ኣሎ። ፕሬዚዳንት ካፒቴን ኢብራሂም ትራኦሬ ሕክምንኡን ቼክኣፕ ምርመርኡን እውን እንተኾነ ኣብታ ብዘመናዊ ሕክምና ዘስርሓ ዋና ከተማ ሕክምንኡን ምርመርኡን ካብ ምግባር እንድሕሪት ኣይበለን። ሚኒስትራትን ኣባል ካቢኔኡን ንወፃኢ ኸይድካ ምምርማር ኣትሪፉ ኣብታ ብዘመናዊ መልክዕ ዘስርሓ ሆስፒታል ኣብታ ዋና ከተማ ክሕከሙን ክምርመሩን ገይሩ እዩ። ከይዲ ሕክምንኡን ጥዕንኡን እውን ኩሉ ግዜ ዝከታተሎ ኣብታ ዋና ከተማ እዩ። ጥዕና ንኩሉ ወዲ ሰብ ንኩሉ ሓሳባትኩም ርእይቶኹምን ሕቶታትኩምን እውን ሓቢሱ ኣብ ኮሜንት ረኸቡና። ክሳብ ሕዚ ሳብስክራይብ ዘይገበርኩም ሳብስክራይብ ብምግባር ቤተሰብ ይኹኑ። ኩሉ ንኽባፅሕ ድማ ሼር፣ ላይክ፣ ኮሜንት ንግበር። ይቐኒለይ።